سلام فتواتن كبراتنا على اليوتيوب channel تخطتلتي لمون كم تلمود اب سوشيال ميديا ازرارب زولو زعباتات حيزنا مدينا لنا channel زي حدش انتهونكم لايك شير سبسكرايب بارك يرسع لو معانتي اول سعيد زعات امر 10 شي عند الصفح زولت انتنا غيرنا لو اسكي سمعنا نملس صرت زيناتاتن مزناقيعتاتن غيرنا خنفانو هنا بخل العفركه انتا يبهلالو اب كل العفر انبيتا انصار سور شرح بلصقنا غلصيلو يركب اتي اب كون باز ترايه تقاومو اب كل كيل حمسغه اول 40 عندي حيلتات صدتا وافيرو مئسارن مسوارن تتحايزو يركب بشم حرام ريت اب كون بان كبابي ان مشيغوم زنبرمو حزب زساغوغوم شفاتو اب كل مستغراي زداو كباب خصفرو مصعر كوانتلو حزبنا بترير اتكيلو اندانا صغوم يركب اب كل زينا مسنسغر اتسراويت متقعتات سراويت فانون اولان موتن موروخن زخونو زلو سرعات بلصقنا مورال دغفتو نخصغن نريدوانن ጌታቸውን اب كل العفر بفلاي دما اوردا بيرو خبصحو مغبارو يذكر ازي اخلت علامه ينيروا حدن بروباغندا حدن مالت متنفس سين زلو اخبكاب سراويت كالا انفتن تترخبلو نمرد داياي ابزي حج خصحقكم حازو سراويت ميديانا عشال بشاشا انتا يبلو لو ኢሳያስ አፈወርቂ ያልጠበቁት ክስተት ከአሰብ በ80 ኪሎ ሜትር ርቀት ላይ በመትገኘው የቡሬ ከተማ ላይ ተፈጽሯል። ኢሳያስ አፈወርቂ ዘይተጸበዩ ነገር ከአሰብ 80 ኪሎ ሜትር አብርሂቃ ትርከብ ቦታ ቡሬ አምናይ ኢትዮጵያን ኤርትራን ኩናት አቢ መስዋዕት ዝተኸፍለሉ ቦታ ሆይኑ ፍሉጥ ቦታይ ስለዚህ ኢትዮጵያ ንቀይሕ ባህርን አሰብን ሕቶ ካብ ጀመረቱሉ ጊዜ ጀሚሩ استفلالي سبسلطان نابدوب إرتران إثيوبيان مبصح غوبريم أبوري ختما لو مستغبر مبصحكن ننا إرترا سبسلطان تنغر تخوينو مالو لوخاتنا أبي أحمد ريدوانن ጌታቸው ረዳና አው مبصحمي ناي مكل خال عزز تخي ترفه أب كتما بوري مبصح غيرم كاب 80 كيلو متر عسب ريقوم بمبصحهم اب كتما عسب عبي موتي تفطير دو يا تبلزا ورنجلا كمزا سمعهم ما مسكين ويزورون كم بعلناتنا المكونن سيساي اجينا ارمياس لغسن سامسلو نفسيرات انتاي زبل بروباغندا نفعلو اني فودكاچون ريدوانن كابعسبسي 4 كيلو متر 4 كيلو متر رحقت بصيحهم يزبليو امننا حدهم سلا زراصمو دما قاليوم 80 يبلو مالتيو كمزا مسكين ويزورو زاو توتو مالتيو نا نغيرو مام نسا زي سمعتو دما انا غنغراي حجي سلا يا شعبيا معرخ نديا بعصمم تلطيفو مهلاو تفلت زرزر كغابزاي كيتهادمكم حيزكم اذنا رغيفكم بمحارنيا ترغيمكم اسمعوا انديامو ركعو بوي حزب السنيورا رادار سلا يا شعبي لا بيلا زبولو دما انه اتي ازوم كابندا زختامات زعدغوم دقابي احمد زخون ريدوانن ጌታቸውን ዝበጽحو ቦታ ከበዓሰብ ንሸነኽ ደውባው ምዕራብ አስታት 230 ኪሎ ሜትር ርሕቀት ዘለዎ ቦታይ 80 ኪሎ ሜትር እንተዝቀርቡሞ ኩሉ ኬላታት ተኸፊቱ አሽነይ በለንዳበለ ዝቅበሎም ካላ አካል ነሪው ሰራዊት ሚዲያ በሻሻ ሎሚ መንጠሊና ጸሊም ክዳንጌሮም ካለ ዜና መስራሕ መሃለው ናብተዘስሕቅ ዝርዝር ናይ ራዳር ስልያ መልሰኩም ድማ ሓዙ እቶም ከይዶም ዝተባሃሉ ክልተ ሓለፍቲ ሬድዋንን ቮድካቸው ረዳን ንዖም ዘሰነይዎም 4 ናይ ክልል ሓለፍቲ ነይሮም አስማቶም አምባሳደር ሐሰን ዓብደልቃድር አሕመድ ሁሴን ኤሊሳ አሕመድ ሻሚ ሼኽ ዓሊ መሐመድ ማሕሙድዮም ተን መካይን ድማ 19 እተን 13 መካይን 4 ጋርድ እንተነይሮመን 13 ب4 ረቢሖም 52 ጋርድ ነይሮም ማለት እዩ እተን 6 ሓለፍቲ ጽዒነን ዝነበራ ድማ 3 ጋርድ እንተለመን 18 ጋርድ ጽዒነን ነይረን ማለት እዩ ስለዚ 35 ጋርድ ንሓደ ሰብ ማለት እዩ ብኸምዚ እንዳተሓለውን ቁስናት አይነበሩን አይበላዕ ዝብልኹም እዚዩ ስለዚህ እዞም ክልተ ሓሸማ ቢሩ እዮም በጽሖም 230 ኪሎ ሜትር ኣብቲ ቡሬ ዝተባህለ ግን እዚኦም እዮም ዘሎ ቢሩን ቡሬን ፈላሊ ኢሎም ዋ
أبي أحمد دما نجيرك إذا سرح زمنات كسراويت ميديا أي بقعة يوم قلا يغير صنحي تسلدوا القباب بلنا نبلشو محدرة أول 4 عندي استقاوموا من أسيات قواني نتي بما أخلهم سنتقو ناب الديسابة زحلف مسمر تسرقيات جبوت الديسابة معتاو سلف كايدهم حتى زمن أسيات بغندو نلعل عمد زغدا سئنة صوري 6 ماين مقبن كوينو كمون ناياستات شمونت أوارح دوموز كم زي تخفلوهمي زمن أسيات قوماتات ممكتال زتفلالي جرحوتات حيزوميهم نت مسمر تسرقيا عاتيمو ناي تسرقيا دتبلو لهم نمسمر جبوتي أديس أبابا إذا ويزورو لبا من تخوينا أنفتو يرديو دكحو بوي ويو أول سعيد مسمر جبوت الديسابا شعبي لا بيلا عدو دخ كبلو تخولو لو مسبله زغوارتو زغنايو سراويت كدا ناوي بولو زبليو سلازي نمن اسيات قواني خقاصاصر زي كاله حيلتات صتا ابي احمد نمحورات سليا شعبيا خقاصاصر يخاليو يلو زحسب انتليو يواهي ولو ليدك حو بوي صادقان رئيس برجق بزعبا ايرترا بزحيو تزارب نيرو أنا خملسولو بقوع سلا زي كونه نزي ورادا جنرال مساي مكونني ملسولو لفو بهواتنا بفدرال منغستو مال ጦርነት ሲካሄድ የጻድቃን ጥያቄ በወቅቱ የትግራይ ህዝብ ተበደለ ወይም የትግራይ ህዝብ ጋር የተያያዘ አልነበረም ከኤርትራ ከሻቢያ መንግስት ጋር ከኤርትራኖች ጋር ባለው ጸብ ምክንያት በጣም ይፈራቸው ነበር أبز حلف أوان أمونغو حوحاتن فدرال منغستن كينات أبز كادولو زنبر أوان نايتاد كان حطو بتغزي حزب تقراي تبديلو زبل وي مس حزب تقراي تحاز حطو ينبرن مس منغست إيرترا وي مس شعبي أبز نبرو كيم مغنيات بتعمي فرحم نيرو أمونغو أبيم بريزيدنت إسياسن زنبر تصبو ركب أب كبيد سقات كابزو دقو بوليتيكنياتاتن وتادراويان مرحتن حدا ليتنال جنرال صادقاني نيرو حلو في حليفون السوب زنبرو زنبره هنسا إيرتراويان جزا تخاريا من تسمعوا كم يحر فرحي استلعله أبت هنسا يخون أبت خبابي أي الرأيين نيرو سنيعو إيرتراويان يموتولو مس فيدرال منغست خوينم مقاله خاطو يمزبل ورم السمعيو نفيتو نفسو نمدحان هاديمو نبرخا زغدا زعبي يطلوم سي إيرتراويانن سبب سلطانن شعبياي حج كمان أمونغو أبي أحمدن سبب سلطان إيرتران زنبرة جمد كم استفتكن زنبرة ركب مقراتون مسرقا قتايو ناب أبي أحمد كيدوز تلتفه من الوقت أبي أحمد كم نفلطو تقالا باطاي سلازغونه مسوقا وامن اقر يلن سلاز حدا جزي اتي كاب أبي زقبورو اللزولو دقف صبوق جيرو سترودو اي مسلنن ليتنال جنرال صادقان قبرتن ساي مغنياتو عبلع الفيدرال منغست خمس زبالة حدا قاتاتي متسالو نزوم سبات زيوم ممكات مالت نهزب تقراي مدحان مالتي يزبل 1 مليون زاكل هزب تقراي يستفقو أمونغو أبي أحمدن أمونغو بعل صادقانن بستفتر غرقوسي لومي نهزب تقراي زلن قصة تمثيلو جن كا مس أبي أحمد تلتفو مدحان هزب تقراي كوين زمتسالو زولو منقدي أبتع زبت هزب تقرايو زودغو زولو انزفتر زلو قاطام دما نبعل دبرصين نمبر نبعل صادقان صبو ነገር አይመስለንኒ بعل دبرصين نزق قاطام ز ተጠቂሞም حمد لحيسوم ክትንሱ ተዳልየማለው ይብል ስልጣን ሌላ ነገር ምናቀው ነገር የለም ዛሬ ለትግራይ ህዝብ አዛኝ ሆነ የመጣበት ማነው አብይ አህመድን ተለጥፎ የትግራይን ህዝብ አድናለሁ ብሎ በዚህ አይነት መልኩ የመጣበት ሁኔታ በትግራይ ህዝብም ዘንድ ትዝብት ላይ ነው የሚወድቀው የሰውዬ የመጣው ነገር ለደብረጽዮን እንጂ ለነ ጻድቃን ጥሩ ነገር አይመስልም ለደብረጽዮን በዚህች አጋጣሚ አፈር ልሰው ሊነሱ ተዘጋጅተዋል ምክትል ዳይሬክተር አፍሪካን ሰንተር አትላንቲክ ካውንስል ሚስስ ብሮኖዋይን ብሩቶን ድበሎቶ ድማ ንስማ I've recommended that the US government stop personalizing politics in Eritrea. መንግስት አሜሪካ እና ኤርትራ ፖለቲካ ሐውልቃው ጣምታ ወጪ ይኽሪዮ ይመክር ለዕሉ ሁሉ ዝምሕጾኖ ድማ መንግስት አሜሪካ ኢትዮጵያን እትገብሮ ዘላ ኤርትራ ናበዳ ሀገር ክትምለስ ዝብል እና ኤርትራ ሉዓላውነት ዝግህስ ነቱ ዞባን ኣብ ዝኸፍአ ወጥር ዝመርሕ ሓደገኛ እጀታ ሸለል ክብሎን ክትጻወሮን የብሉን ትብል which are frankly destabilizing. እዞም ማሕበራዊ መራኸቢ ድነጥፉ ሰባት ሓደ ካብኣቶም ኣዝዩ ኣገዳሲ ዝኾነ መልእኽቲ ይሕልፉ እዮም ሓደ ካብኦም ዮኒ ማኛስ ከሰሚዕናዮ ንመለስ ጎበስ
ስለ ቀይ ባህር ጉዳይ እያሳሰበኝ ነው ቤተሰብ በዚሁ ከቀጠልን ቁጥር ብቻ ነው ጉዳይ ቀይ ባህር የተሐሳስበንሎ በጣም የተሐሳስበንሎ በخمس እንተቀጽልና በቃ ቁጥር ጥራይና በخمس እንተቀጽልና ቀይ ባህር ክንመልስና ኢልና ተበጊስና በአንጻሩ ኤርትራውያን ሙሉ ኢትዮጵያ ወሲዶም ኤርትራ ኢሎም ጽሒፎም ምልእቲ ኢትዮጵያ ወሲዶም ኤርትራ ኢሎም ጽሒፎም ከይወስዱዋ ጥንቃቄ ይድልናል ሕጂ ከማን ናይ ብልቤ ዝኾነ ኺኢላ ባህሊ ተጋጣማይ አንጻር ኤርትራዊ ይግጠም ከጽሪናም ስለዚህ ጉዳይ ጽቡቅ ጌርና ነሕሰበሉ ዓሰብ ቀይ ባህር እንብሎ ዘለና ቁርብ ነሕሰበሉ ብቻው ኢትዮጵያ ወስዱ ዋይም ብላሎ ዮኒ ማኛ ያጸዱናል ስለዚህ እቺ ነገር እናስብበት አሰብ ቀይ ባህር የምንላትን ትንሽ እናስብበት እዛ ሐውናውን ናብ ኤርትራ ክንከይዲና እንተልኩም መገድ ማርያም ግቦረልኩም ይዝብል ዘሎ ጉዞ ወደ አሰብ የሚል የኦሮሞ ሙዚቃ እያዳመጥኩ ነበርና ጉዕዞ ናብ አሰብ ዝብል ናይ ኦሮሞ ሙዚቃ ክሰምዕ ጸኒሄ ግድቡ ስለዝወደአ አብይ አሕመድ ሕጂ ድማ ናብ አሰብ ናይ ምኻድ መደብ ኣለዎ ዝብል እዩ ሓደ ነገር ግን ዝረሳዕኹሞ ነገር ኣሎ ቀዳማይ እቲ ግድብ 70% ገዲቡን ሕዲሱን ዝሃበኩም ቲፒኤልኤፍ 30% ይኹም መልይኹምሉ እሱ ከማን ካብዝን ካብትን እዩ ናትኩም ስጋብሎም ዝኾነ ዝረአናየ ነገር የለን አሰብ ግን ሐቀን ምዝራብ ተኾይኑ ንስኻትኩም ካብ ዜሮ ተበጊስኩም ቀሊል አይኮነን አነ ሲሪየስ የድዛረብ ደለኹ እንተ ኸድኩም ዘይክትምለሱ እንትኾሉ ይኹም ብዝኾነ ግን ናይ ማርያም መንገድ ግበረልኩም ንሕና ሰብ ጎንደር ከፊትና አልኩም ኣለና ንዓሰብ ንምኻት ትደልዩ ናይ ብልጽግና ካድረታት ከፊትና አልኩም ኣለና ሂዱ ወላ ሓንቲ ችግር የለን ሕለፉ ግን ከምደይ ተምለሱ ምፍላጥ ይድልየኩም ወደ አሰብ መሄድ የምትፈልጉ የብልጽግና ካድሬዎች ከፍተን ሂዱ ምንም ችግር የለም ግን ያው እንደማትመለሱ ማወቅ አለባችሁ ሊቃን ወድ በሻሻ ሕጋውነት ተጠቃምነት ባህሪ ካብኢዶም ትሞልቆም ምህላዎም ስፈለጡ ካለ አማራጭ ብዝብል በበደላ ዘይንቃየር ዝብል ሐሳቡን የንቁልዮም ኣብዚ ቀረባ እዋናት ብሞት ዝተፈልየ ናይ ፖለቲካ ነቢ ዶክተር ደረጀ ነዚ ክምልስ እንከሎ ከምዚ ይብል በርሻ መሬት አሰብን ትለውጣለች ተብሎ የሚታመን ኤርትራ የእርሻ መሬት የሚለው ይሄ ተራ ወሬ ነው ለመኖር የሚያስችል እርሻ መሬት አላችሁ ማን ኤርትራን አሰብ ናይ ሕርሻ መሬት ክትቃየር ትኽእል እዩ ዝብል ዘረባ ተራ ወሬ ኤርትራውያን ከናብሮም ዝኽእል ናይ ሕርሻ መሬት ኣለዎም እስራኤል እኮ ብዘይ ዝኾነ ናይ ሕርሻ መሬት ኣብ ምድረ በዳ ትነብር ሃገር እያ ንሕና ዓበይት ናይ ሕርሻ መሬት ኣለና ክንላወጦም ንኽእል ኢና ዝብል እዚ ብዛዕባ ነብስኻ ዘለካ ጌጋን ዝተጋነነን ግምት መሬት ሕርሻ ዳ ሃልወና እምበር ተጸበይቲ ካብ ምዃን ክንወፅእ እኮ ይከኣልናን ሓደ ናይ ዝናብ ወቕት ደዋብ ዝብለሉ ብቕፅበት ናይ ልመና መሸማዕ ዝርግሕ ሃገር እኳ ኢትዮጵያ ስለዚ ብዛዕባ ብኤርትራ ናይ ሕርሻ መሬት ምህላውን ዘይምህላውን ክንዛረብ የብልናን ንዓሰብ ብናይ ሕርሻ መሬት ክቕይሩና ኣለዎም ዝዓይነቱ ተስፋታት ንዓይ ከም ናይ ፖለቲካ ምሁር ዕሽነት ፈጺሙ ክገጥም ዝኽእል ኣይኮነን ስለዚ ነዚ ኣዝዩ ካብ ክውንነት ዝረሓቐ ተራ ሃተፍተፍ ተስፋ ምሲልካ ንሃገራዊ ሽግር ኢትዮጵያ ከመመራጽ ፍታሕ ጌርካ ምርኣይ ነቲ ጸገማት ብዝወረደ ደረጃ ምግንዛብ ማለት እዩ ስለዚ ተገደፍናየ ዝሓይሽ ብዚ ዓሰብ ክንነብር ንኽእል ኮይና ንሃገሩ ዝሰርቕን ዘጥፍእን ሓይሊ እንተዘይህሉ ነይሩ ብዘይ ወደብ ክንምዕብል ንኽእል ኢና ስለዚ ብዘይ ወደብ ምንባር ኣይከኣልን እዩ ዝብል ዘረባ ትርጉም ዘይብሉ ትርኽቲ ብሕጋዊ መገዲ ወደብ ክንረኽበሉ ንኽእል ዝኾነ ይኹን መገዲ የለን ስለዚ ንዓሰብ ምምላስ ከም ናይዚ ህዝቢ ሃገራዊ ረብሓ ምሲሎም ስምዒታት እናቐስቀሱ ናይ ፖለቲካ ፈረስ ክገብሩ ዝፍትኑ ዘለዉ ሰባት ኣብ ገነት ከነስፍረኩም ኢና ኢሎም ክመባፅዑ ይኽእሉ እዮም ግና ውግእን ህልቂትን ምስ መፀ ንሳቶም ኣይትንኮፉን እዮም ስለዚ ኣብ ከምዚ ዓይነት ዕሽነት ንሕና ከም ዜጋታት ሰፊሕ ህዝቢ ድማ ከም ህዝቢ ክንሳተፍ የብልናን ንህልቂት ዝኸውን ናይ ውግእ ስልጠና ክመጽእ እንከሎ ከይዱ ዝመውት መን ምዃኑ ንፈልጥ ኢና ስለዚ ነዚ ጨካንን ንተራ ፖለቲካዊ መኽሰብ ዝዓለመና ኣተሓሳስባ ክንቃለሶ ኣለና
ጨካኝና ተራ የፖለቲካ ትርፍ ላይ ያለመ አስተሳሰብ መዋጋት ነው። በኤአይውን አንተ ጥዕምቲ ፖፕ ተስሪሐላ የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ አርቲስቱን ጥዕምቲ ቁዘማላቶ ሓፋሽ ሰሚዕኻዶ ተናይሎ መጾምዶ ሻዕብያ ፀውዕለ ዝጎደለኒ ከመላዓለ ሻዕብያ ፀውዕለ ዝጎደለኒ ከመላዓለ ስላለይላ ላዕሎ ስላለይላሎ እዚ ኮሜድያን ድማ ንህልው ኩነታት ትግራይ ብንጹር ድማ ንወዲ ወረደ መልእኽትላቶ ሰላም ደ መንግስቲ ሰላም ታዩ ወደይ ዝልውር ወቅዕታት ነው ሓደ ኩናት ክጅምር እዩ ግዛዕ ልብል ወቅዕታት ነው ስታይ ይስትንጎርና ሐመይ ሓና ልበልና መሬት ትግራይ መለስ ተፈናቀልላ ዓዲ መለስ ኢና ልበልና ኩናት ልባል ክጅምር ይበልና ያንሕና ይወልኹም ይበልና ኩናት ልባል ሱሬት ይጅምር ይኻትላ እንጅምር ይኹም ተሎ ኣነ ለሃለኹ ይጅምር ኩናት ስምሓሉ ኣነስ ያመንኹም ይነኹማ استزين حزون تايزي قبدي نعقوب بلصقنا فصم ጭርጭር ዛቱ عبي بسرات حيزلكم كتف كبله كساب شعو تطعمو عوتنا حفاش እሺ እምባር ከስፍቷት ተከታተልትና ናይ ሎማዓንቲ መደብና እዚ መስል ነይሩ እዚ ቪድዮ እዚ እንተተመችኩም ላይክ ሼር ሰብስክራይብ ማርክ ይርሳዕ ብኻኒ መደብ ስካም ረኸብ ሰናይ ንዓኹም